Day 19, singular ንጽል and plural ድርብ። Hello, welcome everyone, welcome to my English learning challenge. ናብ ናይ እንግሊሽ ብድሆ እንቋዕ ብደሓን መጻኹም። ሎማዓንቲ 19 መዓልቲ እዩ። Today we will be talking about፣ ሎማዓንቲ ኸዓ ብዛዕባ ሲንጉላርን ፕሉራልን፣ ንጽልን ድርብን ክንዛረብ ኢና። መኣስ ከም ንጥቀመሎም፣ ከምኡውን እንታይ ምዃኖም፣ ሲንጉላር ናውን እንታይ ምዃኖም፣ ፕሉራል ናውን ከ እንታይ እዮም፣ ኩሉ በብሓደ ክንርኢ ኢና። ሩልስ፣ ሕግታት ከዓ ፕሉራል ድርብ ንምፍጣር ክንርኢ ኢና። ሲንጉላር ንጽል and plural ድርብ። For words that ends with s, sh, ch, x, use es to make them plural form of it. ስለዚ ገለገለ ቃላት ብኤስ፣ ብኤስኤች፣ ሲኤች ወይ ከዓ ኤክስ ዝውድኡ እንተኾይኖም፣ ንዕኦም ናብ ድርብ ንምቕያር እንታይ ንጥቀም? ኢኤስ። ኢኤስ ተጠቂምና ድርብ ንገብሮም ንዞም ቃላት ማለት እዩ። ንኣብነት ግላስ ተኔራ ግላስስ ንብል፣ ኢኤስ ንውስኽ። ብራንች ሲኤች፣ ኢኤስ ንውስኽ፣ ብራንችስ ትኾን። ቦክስ ኤክስ ኔራ፣ ኢኤስ ንውስኽ፣ ቦክስስ ትኾን። ማች ማችስ፣ ቤንች ቤንችስ ማለት። ስለዚ ገለገለ ቃላት ብኤስ ዝውድኡ ወይ ከዓ ሲኤች፣ ብኤክስ ዝውድኡ እንተኾይኖም ኢኤስ ወሲኽና ድርብ ንገብሮም ማለት እዩ። For words that ends with y, we have to follow two rules. ገለገለ ቃላት ከዓ ብዋይ ዝውድኡ ስለ ዝኾኑ ንዕኦም ንምኽታል ከዓ እንታይ ንገብር? ዋይ ብኤስ ንትክኣ ማለት እዩ። ግን ደግሞ፣ ግን ከዓ if the letter before y is a vowel፣ ቅድሚ ዋይ ዘላ ሌተር ቫወል ክትኮን ኣለዋ። ስለዚ ብቐሊሉ ኤስ ንውስኽ ማለት እዩ። ኣብ መወዳእታ ሽዑ ፕሉራል ይኸውን። ንኣብነት ንርአ። ቦይ ቦይስ፣ ቫወል ኣላ ኣብዛ ማእከል ኦ። ስለዚ ቦይስ። ቫወል ዝበሃሉ ኤ፣ ኢ፣ ዩ፣ ኣይ፣ ኤ፣ ኢ፣ ዩ፣ ኣይ፣ ኦ ማለት እዩ። ኤ፣ ኢ፣ ዩ፣ ኣይ፣ ኦ። ኤ፣ ኢ፣ ዩ፣ ኣይ፣ ኦ እዮም ቫወል ዝበሃሉ። ሞንኪ ሞንኪስ ኦር ማንኪ ማንኪስ፣ ዌይ ዌይስ፣ ቫወል ኣላ ኤ ማለት እዩ። ቮሊ ቮሊስ፣ ዴይ ዴይስ ማለት እዩ። If the letter ends with f፣ እቲ ቃል ወይ ከዓ እታ ቃል ወይ ከዓ እታ ስም ብኤፍ ትውድእ እንተኾይና use ves፣ ves ንጥቀም instead to make the plural form of it፣ ፕሉራል ንምግባር ማለት እዩ። ንኣብነት ሊፍ ተኔራ ሊቭስ ንገብራ፣ ኤፍ ኣጥፊእና ሊቭስ ንገብራ። ቲፍ ተኔራ ኤፍ ኣጥፊእና ቲቭስ። ዋይፍ ዋይቭስ፣ ናይፍ ናይቭስ፣ ሸልፍ ሸልቭስ። ስለዚ ብኤፍ ዝውድእ እንተኾይኑ እታ ኤፍ ኣጥፊእና ቪኢኤስ ንውስኽ ማለት እዩ። But some words do not follow any of the above rules. ሓደ ሓደ ቃላት ግን እዞም ዝተጠቐሱ ሕግታት ኣይክተሉን እዮም። ስለዚ ኦክስ ተነይሩ ኦክሰን ይኸውን፣ ቻይልድ ችልድረን፣ ማውስ ማይስ፣ ውማን ዊመን፣ ማን መን፣ ቱዝ ቲዝ ይኸውን ማለት እዩ። ተሪእኩሞ ሕጂ እዚ ኢሬጉላር ይበሃል ማለት እዩ። ቀጥታ ክንቅይሮ ዘይንኽእል ማለት እዩ። ስለዚ ኮምፕሊትሊ እቲ ናቶም ክስታይ ይቕየር ማለት እዩ። ንኣብነት ማውዝ ተነይሩ ማይስ ይኾን ኣሎ ማለት እዩ። ኦክስ ማለት ብዕራይ ማለት እዩ። ኦክስን ከዓ ንብዙሓት፣ ቻይልድ ቆልዓ፣ ህፃውንቲ ወይ ከዓ ህፃን ህፃውንቲ፣ ህፃን ህፃውንቲ፣ ማውስ ኣንጭዋ ኣናፁ፣ ሰበይቲ ሰበይታት ኣሰበይታት፣ ማን ሰብኣይ ሰብኡት፣ መን ከዓ ሰብኡት፣ ስኒ ስንታት ኣስናን ወይ ከዓ ማለት እዩ። But some nouns are used only as plural. ገለገለ ቃላት ግን ከም ፕሉራል ጥራይ ኢና ንጥቀመሎም። ንኣብነት ሲዘርስ መቐስ ኣሎ፣ ቢሎውስ መተርኣስ ኣለ፣ መተርኣስ ኣሎ፣ ስፔክታክልስ ትርኢት። ስለዚ እዚኦም ከም ድርብ ኢና ንጥቀመሎም ኩሉ ግዜ ማለት እዩ። So that's it for day 19 of our English learning challenge. We covered እንታይ እንታይ ርኢና? ሲንጉላር ፕሉራል እንታይ ምዃኖም ርኢና። ሬጉላር ፕሉራል ናውንስ ሩልስ ሕግታት ርኢና። ኢሬጉላር ፕሉራል ናውንስ that don't follow typical pattern ርኢና ማለት እዩ። ስለዚ thank you for following along. የቐንየለይ ስለ ዝሰዓብኩምኒ። Don't forget to subscribe፣ ሳብስክራይብ ምግባር ከምኡውን ሸር ምግባር ኣይትረስዑ። ኣብ ዝቕጽል ቪድዮ የራኽበና። See you in the next lesson. Thank you so much.